ብስሚላህ፣ ኣልሓምዱሊላህ፣ ወሰላቱ ወሰላሙ ዓላ ረሱሊላህ ሰለላሁ ዓለይሂ ወሰለም። ዝቕጽል ሕቶ እንሻኣላህ፣ ሀል ካቴና ምግባር፣ ብሬስሌት ምግባር፣ ካትም ምግባር ይፍቀድ ድዩ ብእስልምና? እንሻኣላህ፣ ቅድሚ ይፍቀድ ኣይፍቀድን ገለ ገለ፣ እንሻኣላህ ቅድሚ ኣብቲ መልሲ ምእታውና ንሪኦ ነገራት ኣሎ። ሓደ ኣሎ ብኢትፋቅ ኣልዑለማ ወይ ከዓ ብደሩራ ንፈልጦ ነገር ኣሎ። ንፈልጦ ነገር እንታይ እሱ? ወርቂ ንደቂ ተባዕትዮ ሓራም እዩ፣ ንደቂ ኣንስትዮ ሓላል እዩ። እዚ ያኒ ብኢትፋቅ እዩ፣ እዚ ብደሩራ። ያኒ ወላ እቲ ዕልሚ ዘይብሉ ሰብሲ ዝፈልጦ ነገር እዩ እዚ። ግን ብሩር እዩ እሞ ካቴና እንተገበርኩሲ ከም ወዲ እንታይ ሽግር ኣለዎ? ወይ ብሬስሌት እንተገበርኩሲ እንታይ ሽግር ኣለዎ? ንዝብል ሕቶ ካልእ ፎርሙላ ኣለና ኣብዚ ጉዳይ እዚ። ሕጂ እቲ ዘረባ ንደቂ ተባዕትዮ እዩ። ዘረባ ንደቂ ተባዕትዮ እዩ። ሕቶ ንሓትት፣ ካቴና ናይ መን ስፔሻሊቲ እዩ? ወይ ከዓ መን እዩ ዝገብሮ መብዛሕትኡ? ናይዚ መልሲ እዚ ፍሉጥ እዩ። መገያየፂ፣ ንመልክዕ፣ መቆንጀዊ እትገብሮ ጓል ኣንስተይቲ እያ። ጓል ኣንስተይቲ ካቴና ካብቲ ሓደ ንዓኣ እቲ ቢዩቲ ንዓኣ ዘምፃላ ወይ ከዓ ደስ ዝብላ ወይ መጋየፂ ኢላ ኔቹራሊ እትገብሮ ጓል ኣንስተይቲ እያ። ስለዚ እዚ ሓደ ካብቲ ስፔሻሊቲ ናይ ጓል ኣንስተይቲ ካቴና እዩ። ከዛሊክ ብሬስሌት ማጆሪቲ እንተ ደኣ ኮይትካ ብቁፅሪ እቲ ብሬስሌት ትገብር ጓል እያ። ከምዚ በናጅር እዚ ግዜታት እናመፀ እንዳተቐየረ ከይዱ እምበር እቲ ኣስሉ ንሱ እዩ። በናጅር መፅእ፣ ድሕሪኡ ከምዚ መፅእ፣ ድሕሪ ኣቢሉ ከምኡ ከዓ ብሬስሌት። ኣብ ወርቂ ኮንኩን ዝዛረብ ዘለኹ፣ ኣብ ብሩር ኣብቲ ወዲ ተባዕትዮ ክገብሮ ዝፍቀዶ። ግን ካልእ ከ ኣሎ፣ ንጓል ኣንስተይቲ ዘየመሳስል ነገር፣ ዘመሳስል ነገር እንተ ደኣ ገይሩ ሓደ ወዲ ተባዕታይ ኣይፍቀዶን እዩ ብእስልምና። يقول النبي صلى الله عليه وسلم في صحيح البخاري من حديث ابن عباس رضي الله عنهما قال: لعن رسول الله صلى الله عليه وسلم المخنثين من الرجال والمترجلات من النساء. وفي رواية: لعن رسول الله صلى الله عليه وسلم المتشبهين من الرجال بالنساء والمتشبهات من النساء بالرجال. ጓልጓሎ ይበሃል ቀደም ኣብ ዓዲ። እቲ ወዲ ናይ ጓል ስታይል እንተ ደኣ ኣለዎ፣ ንጓል ዘምስል ነገር እንተ ደኣ ገይሩ፣ እዚ ኣብ እስልምና ኣይፍቀድን። በል ለዓነ ኣላህ፣ እዚ ሚነል ከባኢር፣ ረቢ ካብቲ ራሕማ ናቱ የርሕቆ ይብሉ ኣለዉ ነቢ ዓለይሂ ሰላቱ ወሰላም። ስለዚ ካቴና ክትገብር እንከለኻ ሓደ ካብቲ ናይ ጓል ኣንስተይቲ ክትገብሮ ዝፍለጥ፣ ብጓል ኣንስተይቲ ዝፍለጥ ንስኻ ክትገብሮ፣ ወላ ብሩር ይኹን፣ ጓል ኣንስተይቲ ትመስል ስለ ዘለኻ፣ ለዓነ ኣላህ፣ ረቢ ካብቲ ራሕማ ናቱ የርሕቆ ይብሉ ኣለዉ ነቢ ዓለይሂ ሰላቱ ወሰላም። ስለዚ በዚ ቃዒዳ እዚ ካቴና ምግባር ወዲ ተባዕትዮ ኣይፍቀድን እዩ። At the same time ብሬስሌት ከማን ከምኡ ንጓል ኣንስተይቲ ስለ ብሕብረተሰብና ይኹን ብከባቢኻ ይኹን ብኩሉ ኤክስፒሪየንስ ይኹን ጓል ኣንስተይቲ ስፔሻሊቲ ናታ ስለ ዝኾነ ንስኻ ክትገብሮ እንከለኻ ንጓል ኣንስተይቲ ስለ ትመስል ዘለኻ፣ እዚ ቃዒዳ እዚ ሕጂ ዘንበብክዎ ሓዲስ ካብ ሰሒሕ ቡኻሪ ነቢ ዓለይሂ ሰላቱ ወሰላም እንታይ ኢሎም? ለዓነ ኣላሁ الرجال المتشبه بالنساء والمتشبهات من النساء بالرجال። ወከዛሊክ እተን ደቂ ኣንስትዮ ከዓ ወዶ ወዶ ክመስላ ከለዋ ከዓኒ ኣይፍቀድን እዩ። ያኒ ስረ ጌርካ ምኻድ፣ ከም ጎርንን ኢልካ ምዝራብ፣ ናይ ወዲ ነገር ክትገብር ከላ እታ ጓል ኣንስተይቲ ሃከዛ ኣይፍቀድን እዩ። ኣብ ካትም እንተ ደኣ መጺና ካትም ይፍቀድ እዩ፣ ወዲ ተባዕታይ እውን ይገብር እዩ። ግን ካትም እንተ ደኣ እምነት ኣለዋ ኮይኑ፣ እምነት ዝተኣሳሰረ ካትም፣ መሰለን ናይ መርዓ ቃል ኪዳን፣ እዚኣ ናይ መርዓ ቃል ኪዳን እዚኣ ፍቕሪ ተምጻያ፣ ካብ ያኒ ቺቲን ወይ ከዓ ምስራቕ ትሕግዝ እያ። እሳ እምነት ኣብ መንጎና ተግብር እያ። ገለ መለ ኢልካ እንተ ደኣ ብኡ ኣሚንካ ጌርካ እዚኣ ኣይፍቀድን እዩ፣ ኣይፍቀድን እዩ። ኢንጀነራሊ ከማን እሱ ብእምነት ዝተተሓዘ ናይ እስላማዊ ዘይኮነ፣ ያኒ፣ ባህሊ ዘምፅዎ ባህሊ፣ ዌስተርን ፒፕል ዘምፅዎ እዚ ናይ ቃል ኪዳን ነገር ስለ ዝኾነ ንዕኦም ምምሳል ከዓኒ እምነት ዝተወሰኸ ስለ ዝኾነ፣ ክንገድፎ እቲ ዝበለፀ እዩ። ስለዚ ካልእ ካትም ግን እንሻኣላህ ብሩር እንተ ደኣ ኮይኑ ሽግር የብሉን እንሻኣላህ። ኣማ ብእምነት ዝተኣሳሰረ ከም ቃል ኪዳን ናይ መርዓ እዚ እንታይ እዩ? ከም እስላም ንሕና እቲ እምነትና ኣብ ረቢ፣ ፍቕሪ ኣብ ኣላህ ስብሓን ወተዓላ ዝበና ኣብ መንጎ ሰብኣይን ሰበይትን እዩ እምበር ቃል ኪዳን ጌርካ ኣይገበርካን፣ እሳ ትሕልወካ ኣይትሕልወካን ካልእ ካልእ እምነት ንዓና ዝምልከትን ንኣምኖን ጉዳይ ኣይኮነን። እንሻኣላህ ካብዚ ክንርሕቕ ይግብኣና። ስለዚ ኩላሰት ልኣምር ወዲ ተባዕታይ ንጓል ኣንስተይቲ ዘምስል ነገር ክገብር ኣይፍቀዶን እዩ። ከዛሊክ እታ ጓል ኣንስተይቲ ከዓኒ ንወዲ ተባዕታይ ዘምስል ነገር ክትገብር ኣይፍቀዳን እዩ። እዚ በል ሚነል ከባኢር እዩ። ትገብሮ እንተ ደኣ ኮንካ ከተውፅኦ ኣለካ፣ ብዝገበርካ ክትጠዓስ ኣለካ። ተመሊስካ ነቲ ነገር እቲ ክትገብሮ የብልካን። والله تعالى أعلم. صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين، والسلام عليكم ورحمة الله وبركاته.